ፕሬዚደንትና ደቂ ኣንስትዮ ይፈቱ ዶ? ብስኒት ማሕሪ እዚ ሬድዮ ኤረና ድምፂ ራድዮ ኤረና እዩ። ሓደ ኣጋምሸት ቅድሚ 2000 ዓመተ ምህረት ምዃኑ እምበር እቲ ግዜ ብልክዕ ኣይዝክሮን እየ። ኣጸቢቕና ንፋለጥን ብሓሳብ ንረዳዳእን ሰባት ግን ንዕልል ነበርና። ኣብ ዕላልና ኤርትራውያን ደቂ ኣንስትዮ ንፕሬዚደንት ኢሳያስ ከም ዝፈትውኦን ሳልአን ኣብ ስልጣን ከም ዝመፀን ከም ዘሎን ይደጋገም ነበረ። ንሱ ኸ ደቂ ኣንስትዮ ይፈቱ ዶ? ነቲ ዕላል ብፍልጠትን ሓበሬታን ዓብሊልዎ ንዝነበረ ሓተትክዎ። ምፍታው ክትብልን ከለኽስ እንታይ ማለት ክዩ? ተገምጢሉ ሓቲቱኒ። ማለትስ ከምዚ ዘን ደቂ ኣንስትዮ ኤርትራ ንዕኡ ዝፈትዎ ንስኸን ደቂ ኣንስትዮ ኤርትራ ይፈትወን ዶ ኢለ ብምድጋም ካብታ መዋጠሪት ሕቶ ሓፈሻዊ መልሲ ብምሃብ ከምልጥሃቀንኩ። ቅድሚ ፕሬዚደንት ኢሳያስ ኣፈወርቂ ንደቂ ኣንስትዮ ይፈቱ ዶ ኣይፈቱን መምላስና ደቂ ኣንስትዮ ኤርትራ ስለምንታየን ንዕኡ ዝፈትውኦም ንመልስ ኢሉ ካብታ ቀዳመይቲ ዝኸበደት ሕቶ ሰዓበለይ። ኣብዚ እዋንዚ ቁፅሪ ንፕሬዚደንት ኢሳያስ ኣፈወርቂ ዝፈትውኦ ዝነበራ ደቂ ኣንስትዮ ኣጸቢቑን ቈልቂሉ ናብ ባይታ ገጹ ከም ዝቐረበ ንምርግጋጽ መጽናዕቲ ምክያድ ኣየድልዮን እዩ። ሽዑ ግን ቅድምስታት 20 ዓመታት ኣቢሉ ፍቕሪ ኤርትራውያን ደቂ ኣንስትዮ ንፕሬዚደንት ኢሳያስ ዘካትዕ ኣርእስቲ ነይሩስ ካበይ ነቒሉ እቲ ፍቕሪ ክንትንትን ተካልና በሊዕና ምሰና። ዝበዝሓ ኤርትራውያን ደቂ ኣንስትዮ ስለምንታየን ዝፈትውኦ ነይረን? ሕጂ እቲ ፍትወት ታሪኽ ኮይኑ ስለ ዘሎ ይፈትውኦ ነይረን እናበልና ክንዛረብ ኢና። እቲ ሕቶ ባዕለይ ደኣ የልዕላ እምበር ጸኒሓስ ናባይ ተሰልቢጣያ ዋጢራትኒ። ብዛዕባ ደቂ ኣንስትዮ ኢልና ካብ እንዛረብ ንስኺ ጓል ኣንስተይቲ እንዲኺ ንፕሬዚደንት ኢሳያስ ትፈትውዮ ዶ ትጸልእዮ? ዘይሰድድ ሓታታይ ብጎሮሮ ይሓዘኒ። እንታይ ማለትካዩ ኢለ ኣብ ከምዚ ዶ ኣብ ከምዚ ኢለ ዝተፈላለዩ ርእስታት ብምልዓል ልክዕ ከምቲ ኣቦኻዶ ኣዴኻ ትፈቱ ተባሂሉ ዝተሓተ ቖልዓ ንኽልቲኦም ኢሉ ምስ መለሰን ንሓዲኦም ምረጽ ምስ ተባህለን ዘርእዮ ዕጢጢ ኣዕጠጥየ ጊዜ ምስ ዓደኩ ንፕሬዚደንት ኢሳያስ ምፍታውን ዘይምፍታውን ዘይኮነስ ንዕኡ ከም መራሒ ምቕባሉን ዘይምቕባሉን ኢልና ንዛረብ ኢለ ነታ ባዕለይ ዘለዓልክዋ ሕቶ ክትእረም ጠለብኩ። ካባይስ ነታ ሕቶ ዘቕለልክዋ ይመሲለኒ ነይሩ። ኣብቲ ዝሰዓበ ኽትዕ ግን ዝገደደ ኣብ ዘይምልሶም ሕቶታት ወደቕኩ። ንፕሬዚደንት ኢሳያስ ኣፈወርቂ ከም መራሒ ከም ዝቕበሎን ከም ዝድግፎን ድምፀይ ስለ ዘስማዕኩ ስለምንታይ ንዝብል ሕቶታት ክምልስ ነይሩኒ። ንመጀመርያ ጊዜ ብዛዕባ ፕሬዚደንት ኢሳያስ ኣፈወርቂ ዘለኒ መወከሲታት ኣፈ ታሪኽን መራኸቢ ብዙሃን ሃገርና ምዃኑን ዘረጋገጽ ኩሉ ኣጋጣሚ ድማ ነበረ። ጽቡቕ መብጻዕታት ፕሬዚደንት ኢሳያስ ንህዝቢ ኤርትራ ብሓፈሻ ንደቂ ኣንስትዮ ኸኣ ብፍላይ ዝገጥመኒ ጸላኢ ኣብ ዘይነበረሉ ጊዜ ከም ዱልዱላት መታኾሲ ዕርድታት ሓርየ ኣብኦም ተጸጊዐ ክከላኸል መረጽኩ። መብጻዕታት እምበር ዝተለኽፈ ፍረ መብጽዓ ክእልሽ ጊዜ ምስ በላዕኩ ትዕግስቱ ዝወድአ ሰማዕየይ ዝበዛሕክን ደቂ ኣንስትዮ ኤርትራ ንፕሬዚደንት ኢሳያስ ከም ሰቢኽን ትፈትዎ እምበር ከም መራሒ ኮንክንን ኢሉ ኰለፈኒ። ብጭብጥታት ክምክቶ ስለ ዘይከኣልኩ ሓጹረይ ፈሪሱ ኢደይ ሃብኩ። ኣየወ ደቂ ኣንስትዮ ኤርትራ ገሌና ብመልክዑ፣ ገሌና ብቑሞቱ፣ ገሌና ብኣዘራርብኡ፣ ገሌና ብግርምኡ፣ ገሌና ኸኣ ብጥቕስታቱ፣ መብዛሕቱ ኸኣ ብዛዕብኡ ብዝተነግረና ጅግንነት ሕምም ዕብድ ኢልናሉ። ንሱ ኸ ንደቂ ኣንስትዮ ኤርትራ ብውሕዱ ይድንግጸለን ዶ? እታ ኹሉ ጊዜ ትገርመኒ ክሳብ ሎሚ መልሲ ዘይረኸብኩላ ሕቶ ስለምንታዩ
ነቲ ናይ ህዝቢ ኤርትራ ፍቕሪ ኣብ ልዕሊኡ ብሓፈሻ ናይ ደቂ ኣንስትዮ ኸኣ ብፍላይ ከም ዝተሓሰሞ ዘእምነኒ መረዳእታ ስለ ዘይረኸብኩ እየ። ከምቲ ቀዲመ ዝጠቐስክዎ ድሕሪታ ናይ ቅድሚ 20 ዓመታት ዕላል ሓደ ምሸት ዕድል ኣብ ዝረኸብኩሉ ፕረዚደንት ኢሳያስ ደቂ ኣንስትዮ ፈቱ ዶ ኢለ ምሕታት ኣይገደፍኩን። ሓደ ግዜ ከምቲ ንሓደ ጋዜጠኛ ኣጋጢምዎ ተባሂሉ ዝዕለል የጋጥመኒ ነበረ። እቲ ዕላል ከምታ ዝሰማዕክዋ ይኽደግማ። ኣብ ግዜ ቓልሲ ንናጽነት ኤርትራ ህዝባዊ ግንባር ሓርነት ኤርትራ ማሕበር ሓረስቶት ዝብል ስለምንታይ ድሓር ከም ዝፈረሰ ዘይፍለጥ ልክዕ ከም ሃማድአን ካልኦት ማሕበራት ሰራሕተኛታትን ተምሃሮን ዓብዪ ማሕበር ሓረስቶት ነይርዎ። ሓደ እዋን እቲ ማሕበር ሓረስቶት ጉባኤ ክገብር እንከሎ ሓደ ጋዜጠኛ ተጋዳላይ ህዝባዊ ግንባር ቃለ መጠይቕ ክገብር ናብቶም ዝጋብኡ ዝነበሩ ሓረስቶት ከደ። ንሓደ ካብቶም ሓለፍቲ እቲ ማሕበር ከዓ ማሕበርኩም ደቂ ኣንስትዮ ይሓቁፍ ዶ ኢሉ ሓተቶ። እቲ ሓረስታይ ከም ሕፍር ኢሉ ኣጸምዋ ኣቢልካ ደኣ ኣብ ግዜ ቁሪ ኣበይ ክግደፍ ኢሉ መሊሱ ይበሃል። ኣነ እውን ከምኡ ዝመስል መልሲ ምስ ገጠመኒ ኣብ ታሕቶ ምትዕርራይ ገበርኩ። ፕረዚደንት ኢሳያስ ኣብ ልዕሊ ደቂ ኣንስትዮ ዘለዎ ጠማምታ ከመይ ይገልጸን፣ ከመይ ይቕበለን፣ ብኸመይ ክሕዘን ዝደሊ፣ ኣብ ዘበነ ስልጣኑ እንታይ ክገብረለን እዩ ዝደሊ? እዛ ሕቶ ሓደ እዋን ንሓደ ንፕረዚደንት ኢሳያስ ኣጸቢቑ ዝፈልጦ ሰብ ተውጋበልኩሉ። ዕድል ጌረ እንታይ ገደሰኪ ኣይበለንን። ፕረዚደንት ኢሳያስ ካብተን ቀዳሞት ክለዓላ ዘይደልየን እንተተላዒለን ከዓ ዘሕርቆኦ 3 ሕቶታት ሕቶ ደቂ ኣንስትዮ፣ ሕቶ ቋንቋ፣ ሕቶ ሃይማኖት ምዃነን ብምጥቃስ ብዛዕባ ጉዳይ መሰልን ቦታን ደቂ ኣንስትዮ ኢልካ ዝለዓል ሕቶታት ከም ዘሕርቆ ገለጸለይ። ሓቂ ሓይሽ ካብ ፕረዚደንት ኢሳያስ ደረት ዘይብሉ ትጽቢት ግድት ጸኒሑንስ ሽዑ ሰንቢደ። ድሕሪኡ ፕረዚደንት ኢሳያስ ባዕሉ ኣየኖትየን ብዛዕባ መሰል ደቂ ኣንስትዮ ዝዛረባ ዘለዋ እተን ክዳንን ናይ ዝሓጽባለን ደቂ ኣንስትዮ መሰል ዘይሕልዋ ብምባል ናብ መን ምዃንን ዘይተፈልጣ ደቂ ኣንስትዮ ዘነጻጸረ መሸምቦባ ከውርውር ሰማዕኽዎ። ጽንሕ ኢሉ ከዓ መን እየን ብዛዕባ ማዕርነትን መሰልን ደቂ ኣንስትዮ ዝሓታ ዘለዋ? እተን ኣፍንጨን ነፊሐን ኣብዚ ከተማ መርሰድስ ዝዝውራ ዘለዋ ኢሉ ኣብ መራኸቢ ብዙሃን ኤርትራ ብዕሊ ንገሊአን ቅንጥዋ ኣበለን። ሽዑ መርሰደስ ትዝውር ብዛዕባ ጉዳይ ደቂ ኣንስትዮ ትዛረብ ደኣ መን ከም ትኸውን ክንብል ግርም ስራሕ ረኺብና ቐነና። ፕረዚደንት ኢሳያስ ንደቂ ኣንስትዮ ከመይ ይርአን ገለ ምሉእ ስእሊ ንምርካብ ካብ ወላዲቱ ጀሚርካ ምስ ኣሕዋቱ ደቂ ኣንስትዮ ዘለዎ ርክብ ከመዩ ምፍላጥ ኣገዳሲ ዝነበረሉ ግዜ ድማ ነይሩ። ንወላዲቱ ኣብ ሓደ ኣጋጣሚ ማዕርነት ደኣ ቀደም ይኽረጋጊጽክዮ ሃማደአ ምዃን ኣየድልየክን እዩ ከም ዝበለ ጭቡጥ ሓበሬታ ተረኽበ። ኣደ ፕረዚደንትና ወይዘሮ ኣዳነሽ ነቶም ዝወለድኦም ኣስታደር ዘንቈልዑ ሰጥ ለበጥ ኣቢለን ዝኸዳ መላኺት ሰበይቲ ምንባረን ኣዲአን እውን ዓባዩ ንፕረዚደንትና ምዃነን እዩ ተመሳሳሊ ዛንታ ከም ዘለወን በንጻሩ ወላዲኡ ኣቶ ኣፈወርቂ ኣብ ቤቶም ከምቲ ናይ በዓልቲ ቤቶም ሓይልን ስልጣንን ከም ዘይነበሮም ርጉጽነቱ ዘየጠራጥር ሓበሬታ ድማ ሰዓበ። እዚ ዝመርሐና ዘሎ ፕረዚደንት ሓይሊ ደቂ ኣንስትዮ ወይ ዕድል ዝረኸባ ደቂ ኣንስትዮ እንታይ ክገብራ ከም ዝኽእላ ካብ ብቖልዑኡ ኣብ ገዝኡን ከሎ ከም ዝፈልጦን በቲ ሓይሊ ከም ዝዓበየን ብቕዓተን ከም ዘፍርሆን ዕድል ክህበን ከም ዘይደልን ኣብ ዝብል መደምደምታ በጺሐ ነቲ ብወለንታይ ዘወሃለልክዎ ሓበሬታ ከምቲ ዝተረዳእኒ ገይረ ባዕላዊ መደምደምታ ገበርኩሉ።
ደቂ ኣንስትዮ ኤርትራ ንፕሬዚደንት ኢሳያስ ዘይንቡር ዘይቅድመ ኩነታዊ ፍቕሪ ክንልግሰሉን ከለና ንሱ ግን ተመን ዝረኣየ ብልሕፂ ተዳህለ ግዲ ኮይንዎ ካብ ብጌሓቱ ብኣተሓሕዛ ሓዊዩ ክቐርበና ጸኒሑ ብግብሪ ድህኽ ጉጢ እናበለና ብዘይበኣና ዕምሪ ከም ዘይብሉ ስለ ዝፈልጥ ንኣብነት ኣብ ቅነ በዓላት ቡራዊ እየበልዩ ሃማደአ ጸጽብቑ ክዛረብ ቀኒዩ ገለ ካብቲ ሽዑ ሕዳር 2004 ዝበሎ ንምጥቃስ ኣብ ብዙሕ ኣጋጣሚታት 30 ካብ 100 ካብ ተጋደልቲ ህዝባዊ ግንባር ደቂ ኣንስትዮ ነይረን ይበሃል እዩ። እዚ ብፍቕዲ ክርአ እንከሎ ጥራይ እዩ። ኣነ ሕቶም ወሰኽኩ እቶም 70 ካብ 100 ደቂ ተባዕትዮ ክንደዮም ኣበርኪቶም 100 ካብ 100 ድዮም ኣበርኪቶም እተን 30 ካብ 100 ኸ ክንደይ ሚእታዊት እየን ኣበርኪተን ዝብል ሕቶ ልዒልካ እንተዝትንተን ኣበርክቶተን ደቂ ኣንስትዮ ልዕሊ 100 ካብ 100 ምንባሩ ኣየጠራጥርን። ኣብ ዓውዲ ኺናት ኣብ ፖለቲካ ቁጠባዊ ማሕበራውን ባህላውን ዓውድታት ናይቲ ቃልሲ ዝነበረን ተሳትፎ በቲ ኣቐዲመ ዝጠቐስክዎ መለክዒ እንተንመዝኖ እሞ ምስቲ ብዙሕ ደቂ ተባዕትዮን ኣበርክቶኦምን እንተንነጻጽሮ ብርእቶይ ናይተን ደቂ ኣንስትዮ በርክቶ ዝለዓለዩ ክብል ይኽእል ምስ በለ ቀጺሉ እዚ 30 ካብ 100 ዝበሃል ተሳትፎ ነተን ኣብ ሜዳ ብረት ዓጢቐን ዝቃለሳ ዝነበራ ደቂ ኣንስትዮ ጥራይ ዝምልከት ውሑድ ኣሃዝ እዩ። ኣብ ውሽጢ ሃገር ይኹን ኣብ ደገ ኣብ ዝተፈላለዩ ንጥፈታት ናይቲ ቃልሲ ማዕረ ደቂ ተባዕትዮን ልዕሊኡን ናይ ዘበርክታት ዝነበራ ደቂ ኣንስትዮ ብዙሕ ግን ካብዚ ኣዝዩ ዝተዓጻጸፈ እዩ። ኣብ ውሽጢ መስመር ጽላኢ ኣብ ትሕቲ ጽንኩርን በዳህን ኩነታት ትብዓት ዝሓትት ሓያል ጽንዓት ዝጠልብ ልዑል ተወፋይነት ኣብ ዘድልዮ ንጥፈታትን ዕማማትን ዝሳተፋ ዝነበራ ደቂ ኣንስትዮ ብዙሓት እየን። እዚኣተን ኣብ ልዕልተን ንሜዳ ወሪደን ብረት ዓጢቐን ዝቃለሳ ዝነበራ ተጋደልትን ተደኣ ደሚርናየን ምናልባት ኣብቲ ሃገራዊ ቃልሲ ዝነበረን መጠን ተሳትፎ ደቂ ኣንስትዮን ደቂ ተባዕትዮን ካብቲ ኩሉ ሳዕ ዝግለጽ ኣሃዛት ክመዛበል ይኽእል ይኸውን። ምኽንያቱ ብዘይካቲ 30 ሚእታዊት ናይ ሜዳ ተሳትፎ ኣብ ውሽጢ ሃገርን ወፃእን ኣብ ዝተፈላለዩ ዓውድታት ናይቲ ቃልሲ ዝነበረ ተሳትፎ ደቂ ኣንስትዮ ኣዝዩ ብዙሕ እዩ። ምናልባት ስምዒታዊ ክኸውን ይኽእል ግን ብናተይ ትዕዝብቲ ንድሕሪት ተመሊሰ ክግምግሞን ከለኹ ደቂ ኣንስትዮ ካብ ደቂ ተባዕትዮ ንላዕሊ ብልጫታት ዘርእያሉ እዋናትን ዓውድታትን ናይቲ ቃልሲ ነይሩ እዩ ኢሉ እዘን ፕሬዚደንትና ታሪኽ ሰሪሐን ዝብለን ዝጸንሐ ተጋደልቲ ኾነ ኣብ ውሽጢ ኤርትራን ወፃእን ዝነበራ ውፍያት ሓፋሽ ውድባት ደቂ ኣንስትዮን እተን ተረፍ መስዋእቲ ኣበይ ኣለዋ? እንታይ ይገብራ ኣለዋ? እተን ዝወለዳ ደቀን ብኸመይ የዕብያ? ኣብ ከመይ ዓይነት ስራሕ ተዋፊረን ኣለዋ? እተን ስንኩላን ኩናትከ ዝበዝሓ ዝመሃራሉን ዝመስላሉን ዝጐያሉን ናይ ንእስነት ዕድመ ኣብ ቃልሲ ስለ ዘሕለፋ ካብ መሳርዕ ናይቲ ንቡር ሕብረተሰብ ተመዛቢለን እየን። ሓያሉ ካብአን ብዙሕ ኣታዊ ዘይረኽባሉ ከም ፓርኪንግ ናይ ጽሬት ስራሕ ክዳን ሃብታማት ምሕጻብ ተዋፊረን ገሊአን ነዛ ብህይወት ንኽነብራ ክሳብ ነብሰን ኣብ ዝሸጣሉ ሕሱር ስራሕ ተዋፊረን ተዋሪደን እየን። እተን ገሊአን ኣብቲ ንህዝቢ ኤርትራ በጃ ዝኾናሉ እዋን ዘጋጠመን መውጋእቲ ጥዕነአን ስለ ዝጐደለን ኣካለን ዝሰንከላን ጭላፋት ሓፃዊን ኩናት እስኩጆታት ኣብ ኣካላተን ዝጾራን እየን። ጥልመት መብጽዓ መንግስቲ ኤርትራ ወይቲ ንኹሉ ገባርን ሓዳግን ዝኾነ ኢሳያስ አፈወርቂ ንኸተረጋግጽ ናብ ዘንግዳያት ደቂ ኣንስትዮ ግልጽ ጥራይ ምባል ኣኻል እዩ። እዘን ዕድመ ዝደፍኣ ዘለዋ ሓርበኛታት ደቂ ኣንስትዮ ሎሚ ድሕርስታት 26 ዓመታት ናጽነት እቲ ሕሱም ናብረአን መሊሱ ብኢሱ ተስፋ ቖሪጸን ደቀን ደቂ ስዋት እውን ኣብ ምድረ በዳን ሰሃራን ማእከላይ ባሕርን ይጠፍኡ ኣለዉ። እተን ሎሚ ኣብ ኤርትራ ዝተወፅዓ ደቂ ኣንስትዮ እተን ምእንትን ኤርትራን ህዝባን ክቃለሳ ኽብላ ኣብ ጊዜ ቓልስን ድሕሪኡን ኣብ ሃገራዊ ኣገልግሎትን ኩሉ ከም ሰብ ብውልቀን ክገብርኦ ዝነበረን ዕድል ዝሓለፈን ንቡር ምንባር ዝተኾልፈን ሕጂ ኸኣ
እቲ ዝኣመንኦ መንግስቲ ኤርትራ ብጥልመት ዝደበሰን እየን። እቲ ዘሕዝን ግን ገሊአን ግዳያት ደቂ ኣንስትዮ ከም ዝተጠልማ ኣይፈልጣን እየን። ነቲ ዝተኻሕደኦ ነቲ ዝተመንዝዐኦ ክብረት ከመኽንያሉ ይስምዓ። ደቂ ኣንስትዮ ንሓደ ዝኣመንኦ ክሒድወን ከም ዘሎ እናፈለጣ ነቲ ሓቂ ክቕበላ ልክዕ ከም ዝሞት ወላዲ ዝኸብደን ኮይኑ ዝረኣየሉ ኣጋጣሚ ኣሎ። ሓንቲ ካብ ከባቢ ደቀ ምሓረ ንከተማ ኣስመራን ካልእን ክሳብ ቡምባን ፈንጅን ዘጠቓለለ ዝተፈላለዩ ንብረት ሒዛ ተኣቱ ዝነበረትን ሓበሬታ ብምቕባል ንሰውራ ዘገልገለትን መወዳእቲ እውን ሓደ ወዳ ዝተሰውኣ ንሳ እውን ስርዓት ደርጊ ምስ ፈለጣ ሃዲማ ዝወፀት ዝፈልጣ ኣዝያ ንፍዕቲ ደላ። እዚ ኩሉ ንሃገራ በርኪታስ ሕጂ ንተግባራት መንግስቲ ኤርትራ ከመይ ከም እትርእዮ ሓቲተያ ዝበለትን ንኽካፍለኩም። እዚ ኩሉ ዝግበር ዘሎ ኣይፈልጦን እየ። ዝተቓለሰ ተደርቢዩ ሰራቕን ሓሳውን ንኤርትራ ዘይገበረላ ንዓና ንጸላኢ ኣሕሊፎም ክህቡና ዝደልዩ ዝነበሩ ከዳዓት ንኤርትራ ይዕንድሩላ ኣለዉ። እንተኾነ እታ መጀመርያ ክንውደብ እንከለና ካብ ዕላማና ከይንጠልም ምሒልና ኢና። ሕጂ ኸዓ ክልተ ግዜ ንዛረብን ኢና፣ ኣይንጠልምን ኢና። ማሕላ ሓንሳብያ እቶም ዝጽይቑ ዘለዉ እዮም ስዋኣት ክሒዶም ዕላሞም ጠሊሞም ብመዓልቶም ከዓ ክእረዩ እዮም። ምስ በለትኒ ስምዕንዶ ኣደይ ተኣኪል ክነሳ ስለ ዝቐርባ ኣቲ እየ ዝብላ። ንፕረዚደንት ኢሳያስ ዲኺ ትፈትውዮ ኾንኪ በልክዋ ዘርጊ ሕጂ ዳ እንታይ ክፈትወሉ? እቲ ቀደም እሞ ሕጂ ዘይንስዋ ይዛረብን። ንኣኼባ ሳሕል ክንከይድ እንከለና ነዛ ንዓይንና ርኢና ንብል ነርና። ኣነ ነታ ወደይ ዝወደቐላ ዕላማን ሃገረይን እየ ዝፈቱ። ቁንዓት ከኣለዉ ብመዓልቶም ክመጽዮም በለትኒ። ቅድሚ ሕጂ ናይ ቀረባ ቤተሰበይ ዝኾነት ኣደቲ ሓደ ካብቶም ነቶም ኣባፅዕ ዓሪዶም ዝነበሩ ሰራዊት ኢትዮጵያ ንምጥቃዕ ኣብ ስጋለት ቀጣን ዝተሰውአ ታንከኛ ብዛዕባ ፕሬዚደንት ኢሳያስን ጉጅልኡን ኣብ ኤርትራ ዝፍጽምዎ ዘለዉ ጉድለታትን ክንዛረብ ምስ ሰማዕትና ብሂወት እንከለና ስዋኣት ደቅና ክሒድኩሞም በለትኒ። ምን ንስዋኣት ከም ዝኸሓደ ከነረዳኣ ዝገበርናዮ ፈተነ መንግስቲ ኤርትራ ነታ ደቅና ዝወደቑላ መሬት ካብ ወያነ ይከላኸለላ ኣሎ ኢላ ብምድራቕ ግደማይ ጽምእ ገበረትና። ኣብ ዝቐረባ እዋን ድማ ኣብ ሓደ ንደቂ ኣንስትዮ ጥራይ ኣብ ዝምልከት ኣጋጣሚ ነፍሲ ወከፍ ጓል ኣንስተይቲ ተሲኣ መስሓቕ ዕላል ክትነግር ግዴታ ነበረ። ሓንቲ መንእሰይ ተሲኣ ድማ ብዛዕባ ፕሬዚደንት ኢሳያስ ዝሰምዓቶ ዋዛ ክትነግር ጀመረት። መጽሓፍ ቅዱስ ሒዛ ብዛዕባ መንፈሳዊ ህይወት ትጉስጉስ ዝነበረት መንእሰይ ነታ ዋዛ ክትነግር ዝጀመረት ኣቋረጸታ። ንጉስካን ኣምላኽካን ሓደ እዩ፣ ኣምላኽ ዘይፈተወሉ ኸዓ ኣይነግስን እዩ በለት። ዝድግፍኣ ስለ ዝረኸበት ከዓ እቲ ብፕሬዚደንት ኢሳያስ ዝተደርሰ ዋዛ ከይንሰምዖ ተኣገደ። ሕሉፍ ሓሊፎም ኣብዚ እዋንዚ ኣብ ኤርትራ ኢሳያስ ኣፈወርቂ ዘይኮነ ሰይጣን ነጊሱ ንኤርትራን ህዝባን ይበታትን ከም ዘሎ ከይሓፈሩ ዝጉስጉስ ኣለዉ። ገለገለ ዴታትና ኣሕዋትና ደቅና ደቂ ኣንስትዮ ጠንቂ ዝኽትምንአንን ወላድ መኻን ምዃነን ጥሜተን ስደተን ምብትታን ስድራ ቤታተን ነቶም ታሪኽ ገድልን መስዋዕትን ኣሚነን ደቀን ኣሕዋተን እናሸጡ ዝነብሩ ዘለዉ ኣብ ኤርትራ ተፈጢሮም ዘለዉ ሰፉሉ ረብሓ ምዃኖም ኣይፈልጣንየን። ገሊአን ከዓ ነቲ ሓቂ ምቕባሉ ከቢድወን ዘለዋ ይመስላ። ጊዜ ረኺብካ ኩሉ እቲ ዝበሃል እንተሰሚዕካዮ እቶም ንኤርትራ ዝሕምሱ ዘለዉ ጸየቕቲ ጉጅለ ኣበናይ መንቀራቐር ስምዒታት ህዝቢ ዝያዳ ከዓ ደቂ ኣንስትዮ ተሓቢኦም ከም ዘለዉ ካብ ዕላላት ናይ ዘን ኣዴታትናን ኣሕዋትናን ገለ ክንርዳእ ንኽእል ኢና።
እቶም ለውጢ ንደሊ እቲ ለውጢ ቅድም ኣብ ኣተሓሳስባ ክንሪኦ ንስራሕ ሓደ እዋን ኣብ ሓደ ብሚኒስትሪ ምክልኻል ዝዳሎ ተዓጠቕ ዝበሃል መጽሔት ጀነራል ስብሓት ኤፍሬም ኣብ ዝገበሮ ቃለ መጠይቕ ብዛዕባ ምጥያስ ሰራዊት ተሓቲቱ ነበረ። ጀነራል ስብሓት ኣብ መልሱ ነተን ኩለን ዝወለደኦም ደቀን ኣብ ሃገራዊ ኣገልግሎት ዝኸዱ ብዘይ ሓጋዝን ኣላይን ዝተረፈ ኣዴታት ብዛዕባ ምጥያስ ደቀን ከም ዝሓታ ምስተሓተ እተን ብዛዕባ ምጥያስ ዝሓታ ዘለዋ ስቒልክን ቡንክን ቅለዋ በለን ኢሉ ዘንድድ ዘረባ ምስ ደርበየ ድሕሪ ሕጂ ኣዴታትና ከምዚ ኣብ ግዜ ወራር ወያነ ዝተረኣየ ኣብ ጐንዲ ግንድዐ ክሓርሳይ ንደልን ኢና በለ። ኣብ ዓለም ብዘይካብ ኤርትራ ደቀን ሰብኡተን ዝተሓድጋ ስድራ ቤታት ኣለዋ ዶ? ኣዴታት ኤርትራ መቕሊ ዘይኮነ ኩሎም ደቆም ተጣይሶም ክምለስወን እንተሓተታኸ ገበን ድዩ? ኤርትራ ትህሉ ህዝቢ ኤርትራ እንተፈትዩ ጥራይ ደይኮነን ኣብ ኤርትራ በቂሎም ዘለዉ ፍጮ መራሕቲ ግን ንህዝቢ ኤርትራ ከም ዝውልቃዊ ጥሪቶም ሓሲቦም ብደረት ኣልቦ ግዜ መሰከላበትዎ ብዘሰንብድ ቁፅሪ ዓዲ ገዲፍሎም ይስደድ ኣሎ። ኣብታ ተገርም ኤርትራ ግን ወላዲ ኾንካ ንደቅኻ ምሕታት ገበን ስለ ዝኾነ ኣዴታት ኤርትራ እቶም ኣብ ጐንዲ ጊንድዐ ዘይኮነ ኣብ ገዛ ዝወለዶኦም ደቀን ዘብልዖኦም ስለ ዝሰኣና ህፃናትን ከለዉ መደቀሲ መድሃኒት ሂበን ዶብ የስግሮኦም ከም ዘለዋ ፕሬዚደንትና ነጊሩና። ትሩፍ ድሕሪ ደጊም ኣትን ግዳይ ናይቲ ኹሉ ሕሰም ዝኾንና ደቂ ኣንስትዮ ድሕሪዚ እንታይ ክንሰምዕ ንጽበ ኣለና?